ሰላም ዝኸበርኩም ተኸታተልቲ፣ ንውዕሎ ሓምሻይ መድረኽ ዙር ሩዋንዳ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ዙር ሩዋንዳ ሎሚ ሓሙስ ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ሩባቩ ዝተኻየደት 82 ኪሎ ሜተር ዝርሕቐታ ናይ ክላሲክ ውድድር እዮም ኣካይዶም። ኣባላት ሃገራዊት ጋንታ ኤርትራን ምስ ኢስታንቡልን ቲም ባይክ ኤድን ዝወዳደሩ ተቐዳደምቲ ትማሊ ኣብ ራብዓይ መድረኽ ኤውሮጳውያን ክለባት ብዝተኸተሎ ስትራቴጂ ኣብ ዝተፈላለዩ መለክዒታት ዙር ሩዋንዳ ንድሕሪት ማሕዲጎም እዮም። ኣብ ብጫ ማልያ መርሃዊ ቅዱስ ካብ መራሒ ብ4 ደቂቕን 32 ደቂቕን ርሒቑ ታሽዓይ፣ ኣብ ውድድር ብሉጽ መንእሰይ ያፌት ሙልጌታ ካብ መራሒ ኣማኑኤል ደስታ ብ2 ደቂቕን 17 ካልኢትን ድሒሩ ሻውዓይ፣ ኣብ ቀጠልያ ናይ ነጥቢ ማልያ ሄኖክ ሙሉብርሃን ካብ ወናኒ ቀጠልያ ማልያ ጀርመናዊ ሚጌል ሄደማን ብ9 ነጥቢ ድሒሩ ሳልሳይ፣ ኣብ ውድድር ኣንበሳ ዓቐብ ኣባል ኢስታንቡል ቲም መዋእል ግርማይ ካብ መራሒ ሚጌል ሄደማን ብ11 ነጥቢ ተፈንቲቱ ሻውዓይ። ናብ ራብዓይ መድረኽ ብጋንታ መሪሓ ዝኣተወት ሃገራዊት ጋንታ ብሽክለታ ኤርትራ ድማ ድሕሪ ምዝዛም ራብዓይ መድረኽ ቦታኣ ንሎቶ ኣረኪባ ብ3 ደቂቕን 45 ካልኢትን ብዝደሓረ ግዜ ናብ ሳልሳይ ተርታ ወሪዳ። ሓምሸይቲ መድረኽ ኣብ ውሽጢ ሩባቩ ትካየድ ናይ ቸርኪቶ ውድድር ከም ምንባራ መጠን ሃገራዊት ጋንታ ኤርትራ ኣብ ናይ ግዜ፣ ኣብ ናይ ዓቐብ ኮነ ኣብ ናይ ብሉጽ መንእሰይ ውድድር ለውጢ ከተምጽእ ትጽቢት ኣይተገብረላን። ብውሕዱ እታ እንኮ ኣብዛ መድረኽ ከተመሓየሾ ትኽእል ደረጃ ኣብ ናይ ነጥቢ ውድድር ነይሩ። ዙር ሩዋንዳ ትማሊ ራብዓይ መድረኹ ቀጺሉ ኣብ ዝወዓለሉ ብውጽኢት ኤርትራውያን ተቐዳደምቲ ዘይዓገቡ ደገፍቲ ኣብ ዝተፈላለዩ ሜድያታት ሓንሳብ ናብ ተቐዳደምቲ ሓንሳብ ድማ ናብ ኣሰልጣኒ ዝቐንዐ ወቐሳታት ብሰፊሑ ተጻሒፉ እዩ። ቅድድም ብሽክለታ ሓደ ካብ ዓውድታት ስፖርት ክሳብ ዝኾነ ብስምዒት ተደፋፊእካ ኣሉታውያን ሓሳባት ምሃብ ዘይስፖርታዊ ጭውነት እዩ። ኩለን ኣብዚ ውድድር ዝርከባ ክለባት ልክዕ ከምቲ ኤርትራውያን ተቐዳደምቲ ክዕወቱ ኢሎም ናብ ሩዋንዳ ዘቕንዑ ንሳተን እውን ክዕወታ ብምባል እየን ኣብ ሩዋንዳ ተረኺበን። ከምቲ ኩሉ ግዜ ዓወት ኤርትራውያን ተቐዳደምቲ ሓጎስን ባህታን ዝፈጥረልና፣ ሕማቕ ውጽኢት ኣብ ዝምዝገበሉ እዋን እውን ኣብ ጎኖም ኮይንና ኣብቲ ሕማቕ እዋን እውን ኣብ ጎኖም ከም ዘለና ምርግጋጽ እዩ። ምኽንያቱ ነገረ ስፖርት ሎሚ ዓወት ትስእን ጽባሕ ዓወት ተመዝጊቡ እዩ። ኣብ ብሽክለታ ዘጋጥም ኣዝዩ ብዙሕ እዩ። መውደቕቲ ክሳብ ናይ ህይወት ሕቶ ዝሓትት ዓይነት ስፖርት እዩ። ስለዚ ድማ ኣብ ብሽክለታ ብሰላም ውድድርካ ምዝዛም እውን ቀዳማይ ዓወት እዩ። ምኽንያቱ ውድድርካ እንተ ደኣ ብሰላም ዛዚምካ ሎሚ ዝተሰዓርካዮ ጽባሕ ከተማልሶ ስለ ትኽእል። ናብ ውዕሎ ሓምሻይ መድረኽ ምስ እንምለስ፣ ኣብ ራብዓይ ዙር ኣብ ዝነበረት ናይ መንጎ ቅጽበታዊ ውድድር ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ንቤልጅማዊ ኣባል ሎቶ ግሩፖ ዋንቲ ማውሮ ካይልቴሊስን ንብራዚላዊ ኣባል ስዊፍት ፕሮ ሳይክሊንግ ሄንሪክ ዳ ሲልቫን በሊጹ ቀዳማይ ኮይኑ ሕንጻጽ ረጊጹ። ኣብ ሻውዓይ ዙር ኣብ ዝተኻየደት ካልኣይቲ ቅጽበታዊ ውድድር ድማ ሄኖክ ሙሉብርሃን ካልኣይ ተርታ ሒዙ። ኣብ መወዳእታ ዓባይ ጉጅለ ተኣኪባ ውዒላ ድሕሪ ዘካየደቶ ሓያል ቅጽበታዊ ውድድር፣ ኣባል ጀርመናዊት ክለብ ረምበ ጀረመይን ንውድድሩ ብ1 ሰዓትን 44 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብተመሳሳሊ ግዜ ኣባል NSN ዴቨሎፕመንት ቲም እስራኤላዊ ኢታማር ኢንሆርን ካልኣይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ሳልሳይ፣ ኣባል ባይክ ኤድ ኤቨን የማነ ድማ ራብዓይ ተርታ ሒዙ። ዝተረፉ ኤርትራውያን ተቐዳደምቲ ብተመሳሳሊ ሰዓት ድሒሮም፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታ 10ይ፣ መርሃዊ ቅዱስ መበል 16፣ ኣባል ባይክ ኤድ ዩኤል ሃብተኣብ መበል 17፣ ኣባል ኢስታንቡል ቲም ዓወት ኣማን መበል 28፣ ኣባል ሃገራዊት ጋንታ ኤርትራ ናታን መድሃኔ መበል 44፣ ኣባል ኢስታንቡል ቲም መትከል ኢዮብ መበል 45፣ መዋእል ግርማይ ብ25 ካልኢት ድሒሩ መበል 50፣ ናትናኤል ብርሃነ ብ40 ካልኢት ድሒሩ መበል 56፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ መበል 57 ተርታ ሒዙ ሕንጻጽ ረጊጹ። ኣባል NSN ሞርቲዝ ክሬቺ ብ15 ሰዓትን 47 ደቂቕን 1 ካልኢትን መሪሕነት ዙር ሩዋንዳ ዓቂቡ። ጀርመናዊ ኣባል ረምበ ዮኖስ ኣዳሚትስ ብ2 ደቂቕን 2 ካልኢትን ድሒሩ ካልኣይ፣ ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ብ2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ኣብ ናይ ግዜ ውድድር ዘለዎም ደረጃ ምስ እንምልከት፣ መርሃዊ ቅዱስ ብ4 ደቂቕን 32 ካልኢትን ድሒሩ ታሽዓይ፣ ብ4 ደቂቕን 35 ቀዳመይትን ካልኣይትን ድሒሮም ያፌት ሙሉጌታ መበል 11፣ ዓወት ኣማን መበል 12፣ ሄኖክ ሙሉብርሃን ብ4 ደቂቕን 41 ካልኢትን ድሒሩ መበል 15፣ ኤቨን የማነ ብ5 ደቂቕን 27 ካልኢትን ድሒሩ መበል 18፣ ናታን መድሃኔ ብ5 ደቂቕን 37 ካልኢትን ድሒሩ መበል 21፣ ናሆም ዘርኣይ ብ10 ደቂቕን 27 ካልኢትን ድሒሩ መበል 30፣ መትከል ኢዮብ ብ29 ደቂቕን 33 ካልኢትን ድሒሩ መበል 50፣ ዮኤል ሃብተኣብ ብ32 ደቂቕን 24 ካልኢትን ድሒሩ መበል 55፣ መዋእል ግርማይ ብ32 ደቂቕን 45 ካልኢትን ድሒሩ መበል 58፣ ናትናኤል ብርሃነ ብ33 ደቂቕን 9 ካልኢትን ድሒሩ መበል 59 ተርታ ሒዞም ኣለዉ። ብነጥቢ ኣባል ሎቶ ቤልጅማዊ ማውሮ ካይቴሊስ ብ88 ነጥቢ መሪሕነት ተረኪቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ85 ነጥቢ ካልኣይ፣ ብራዚላዊ ዳ ሲልቫ ብ57 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ28 ነጥቢ መበል 11፣ ኣባል ባይክ ኤድ ኤቨን የማነ ብ20 ነጥቢ መበል 19፣ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ብ16 ነጥቢ መበል 21፣ ኣባል ኢስታንቡል ቲም ዓወት ኣማን ብ7 ነጥቢ መበል 37፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ6 ነጥቢ መበል 38፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ብ3 ነጥቢ መበል 46 ተርታ ሒዙ ኣሎ። ጀርመናዊ ኣባል ረምበ ሚጌል ሄደመን ብ23 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ዓቂቡ ኣሎ። ኣውስትራልያዊ ኣባል NSN ዴቨሎፕመንት ዛክ ሜሬጅ ብ16 ነጥቢ ካልኣይ፣ ጀርመናዊ ኣባል ረምበ ጁልያን ቦሪሽ ብ15 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ12 ነጥቢ ሻውዓይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ብ6 ነጥቢ መበል 14 ተርታ ሒዙ ኣሎ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ መሪሕነት ብሉጽ መንእሰይ ዓቂቡ ወጺኡ። ኣባል ሎቶ ቤልጅማዊ ድዋርተ ማሪቮት ብ14 ካልኢት ድሒሩ ካልኣይ፣ ሆላንዳዊ ኣባል ፒክኒክ ጆርገን ዘሜርማንድ ብደቂቕን 49 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብ2 ደቂቕን 17 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ሻውዓይ፣ ብ3 ደቂቕን 9 ካልኢትን ድሒሩ ኣባል ባይክ ኤድ ኤቨን የማነ ታሽዓይ፣ ኣባል ኢስታንቡል ቲም መዋእል ግርማይ ድማ ብ30 ደቂቕን 27 ካልኢትን ድሒሩ መበል 25 ተርታ ሒዙ ኣሎ። ብጋንታ ሎቶ ግሩፕ ዋንቲ ብ47 ሰዓትን 29 ደቂቕን 31 ካልኢትን መሪሕነት ዙር ሩዋንዳ ሒዛ ኣላ። NSN ዴቨሎፕመንት ቲም ብ2 ደቂቕን 54 ካልኢትን ድሒራ ካልኣይቲ፣ ሃገራዊት ጋንታ ብሽክለታ ኤርትራ ድማ ብ3 ደቂቕን 5 ካልኢትን ድሒራ ሳልሳይ ተርታ ሒዛ ኣላ። ንኤቨን የማነን ዮኤል ሃብተኣብን ዝሓዘት ባይክ ኤድ ብ27 ደቂቕን 28 ካልኢትን ድሒራ 10ይቲ፣ ንመዋእል ግርማይ፣ ናትናኤል ብርሃነ፣ ዓወት ኣማን፣ መትከል ኢዮብን ዝሓዘት ኢስታንቡል ቲም ብ58 ደቂቕን 29 ካልኢትን ድሒራ መበል 12 ተርታ ሒዛ ኣላ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ንማልያታት ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን ሒዙ ናብ ሻድሻይ መድረኽ ኣቕኒዑ ኣሎ። ዙር ሩዋንዳ ዓርቢ 27 ለካቲት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩፓቩ ተበጊሶም ኣብ ሙሳንዘ ትዛዘም 84.1 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ።